ወላዲት እምበሬቲ። እቲ ቃንዛኺ እኮ ቃንዛ እዩ። ቃንዛ የብለይ፣ ስቓይ የብለይ። ባዕለይ ኣለኹ፣ ስቕ ጥራሕ በሊ። ኣይልኽፍቲ እንድያ። ከመይ ኢላ ስቕ ክትብል? ወይ ደኣ ዘይትሰምዒ ኮይንኪ እምበር፣ ካብ ትማሊ ምሸት ጸለለለለል ክትብሊ ከለኺ ኣትሒዘ ነጊረኪ እየ። ኣብ መንጎ ሰብ ሓዳር ኣይእቶን እዩ። እንተ ክኢልና ሰላም ክገብሩ ንሓግዞም ኢለኪ። እንታይ እዩ እዚ? ሰብ ክሳብ ስክሕላ ኮይና፣ ናይ ምንታይ ንዕቀት እዩ፣ ናይ ምንታይ ንዕቀት? ዘይብዓንተቦይስ ጸደፍደፍ ኢልኪ ዝተመርዓኽዮ እምበር መንደፈት ኢልኪ? ክበሪ እንተ ዝብሉኺ ንወጻኢ ናብ ኣሕዋትኪ ምኸድኪ። መንፍዓት ተረኺብለይ ያኢ፣ ይፈትዎ እየ፣ የፍቅሮ እየ ኢልኪ ወረቐትኪ ዘሕረርኪ። ኣይ ከምዚ ናትኪባ ክንደይ ዝሰኣኖ ዕድል ዝሰኣኖ ኣለዋ። ደሓን ደሓን፣ ዘጣዕስ የብለይ። ምስ ተስፎም ምምርዓወይ ከዓ ዕግብቲ እየ። ጽቡቅ ከዓ ፈዲኪ ኣሎ። ኣንቲ ሰበይቲ፣ ጥዕና የብልክን መስለኒ። ክግስማ ደሞ ከዓ በዚ ገይረ። ምሕልፎ እቲ ንስኺ ክትብልዮ ዝግብኣኪ ንሳ ትብሎ ኣላ። ንፍዕቲ እዛ ጓል። እንታይ ዘረብኡ እዩ እዚ? ወላዲ የቀራርብ እምበር ኣየባእስን። እዚ ወዲ ኸዓ እንታይ በሃላይ? ሓቂ ሓይሽ፣ እቲ መጀመርያ ዶ ኾኒና ቁሩብ ከም ገለ ኮይንና ነይርና እምበሪ። ዋእ፣ እናሓደርካ ዝፍቶ ሃብሮም ወዲ እዩ። መኽበሪና፣ ንዓ ኣኽቢሩ ንዓና ዘኽብር ባዳ ተመሪዓ እዛ ጓለይ። እዛ ዘረባ እዚኣ ከይትደግምያ ድሕሪ ሕጂ። ክደግማ እየ፣ ክደግማ። ነጊረኪ ኣለኹ። ጽቡቅ ከኣ ፈድይዋ ኣሎ እምበረይ። ኡፍ፣ ኣቲ ዶ እንታይ ገይረኪ እየ? ግደፊ እባ፣ ግደፊ፣ ኣብዘይ ሰይጣነይ ከይተእትውኒ። ግደፊ እየ ዝብለኪ ዘለኹ። ዋ፣ ዝኣዘዘላ ኣለዋ መስለኒ ሎማዓንቲ። ፈሓም! ስምዒ እንዶ ኣደ፣ ናበይ ከይዳ ትበሃል ሕጂ? ዝኸደቶ መበይ ኢለዮ። ትኸዶ ዶ ፍለጥ ኮይኑ? ዝኸደቶ ኣይነገረትክን? ዝኸደቶ ከኣ ክትነግረኒ? እትረፍ ዶ ዝኸደቶ ክትነግረኒስ ነዛ ዓይና እኳ ክትርእየኒ ጸሊኣትኒ። ዝኸደቶ ከኣ ክትነግረኒ ወዳጄ። ንዓይ ደኣ እንታይ ኢላ ዝኸደቶ ክትነግረኒ? ናብ ዝኽየድ ቦታ መኣስ ኮይና ትኸይድ ዘላ? ደሓር ከኣ ቀንዲ ጸላኢታ እንድያ ቆጺራትኒ ዘላ። ትም ኢለ ዘይረኣኽዋ እያ ጸይቂ እናፈጸመት። ቁሩብ ደኣ ናበይ ከይዳ ትበሃል? ኣንታ ናበይ ከይትኸይድ ኢኻ? ኣብ ዝወዓለት ውዒላ እንካ ሕጂ ትመጽእ። ኣነ ግን ገሪሙኒ ዘሎስ፣ ክሳብ መኣስ ኢኻ እሾኽ ዳንዴር ሓቒፍካ ክትነብር? ኣንታ ተስፎም፣ ኣነ እኮ መዓንጣ ከብደይ ቅርጽ እየ ዝብል ዘለኹ። ኣንታ ብደኳ ክሸጠካ እንታይ ዲኻ ኾንካ? ግደፍኒ እንዶ ኣደ፣ ዝኸደቶ ትፈልጢ ትኾንኪ ንገርኒ። ካብኡ ዝተረፈ ዘየድሊ ዘረባታት ኣምጺእኺ ሓንጎለይ ኣይትበጽብጽኒ። ሰላም ሃብኒ። ሰላም ደኣ ኣነ ዶ ኸይደ ዝኸልኣካ ዘለኹ? ሰላም ዝኸልኣትካስ ሓቒፍካያ ትሓድር ኣለኻ እምበር። በቃ ኣኽለኪ። ንስኹም ተወሳኺ ጸገም ክትኮንኒ ኣይደልን እየ። እቲ ንዓይ ዝምልከት ባዕለይ ኣለኹዎ። ኣነ ኣብ መንጎኽን ኣትየ ክቕርቀር ኣይኮንኩን። በቃ ምሓርኒ። ኣይ፣ ምሕረት ደኣ ባዕሉ እቲ መድሃኔ ኣለም ኣውርደልካ እምበር ኣነ እሞ እንታይ ክብለካ ኢለ? እዚ እኮ ናይ ነገር ጥዕናኻ ኣይኮንካን። ገለ ጌራስ ዕንዚዛትካ ኣላ። ኣደ፣ ከይፈተኹ ክደፍረኪ ትግድድኒ ኣለኺ። ካብዚ ንላዕሊ ድፍረት ዶ እንታይ ኣሎ እዩ? እ? ዘረባይ ካብ ዘይሰምዓኒ ደፊርካኒ ማለት እንድዩ። ተስፎም፣ ኣነ እንድየ ሓሳዊት፣ ንሳ ኸኣ ሓቀኛ ኮይና። እዚ ኸኣ ብጥዕናኻ ይብሎን እየ ኣነ። እምበር ብጥዕንኡ ዘሎ ሰብ ከምዚ ናትካ መዋረዲ ተሓቒፉ ይነብርን እዩ። ኩሉ እየ ኸኣ ዝፈልጥ፣ ዘይፈልጥ ከይመስለካ። ደሓን ከኣ ዕድለይ እዩ ናተይ ኣኹን። እ? መዋእለይ ተዋሪደ እነብር ኣለኹ እምበር እንታይ ክገብር? እወይ ኣምላኽ ደቀይ። ሄይ፣ ሊዱ፣ ከመይ? እንዳ፣ ኮፍ በሊ። ሊዱ፣ ኣይደሓን ዲኺ? ደሓን እየ። ገጽኪ ጸምልዩ፣ ኣይደሓንን ዲኺ? ደሓን እየ ተተኪኤ። ኖ፣ ኖ፣ ኖ። ካባይ ዝሕባእ ነገር ኣሎ ድዩ? ምስ ሓማትኪ፣ ምስ ተስፎም ደሓን ኣለኹም? ደሓን ኢና፣ ዋላ ሓንቲ ኣይኮናን። ደሓን ኢና። ዝሓመምኪ ዝኸፍኣኪ መሲልኪ? ኣይሓመምኩ ኣይከፍኣንን። በቃ ነዛ ዓይነይ ጥራሕ ክርእየካ መጺአ። እንኳዕ ረኣኹካ ጥራሕ ሕጂ ክኸይድ። ጽንሕማ። ኖ፣ ከመይ ኢለ ብዝኾነ በዛሕኩ ተረድኣኒ። እምባ፣ ዘይጸንሕ እሞ። ኣንቲ ምስኡ ካብ ዘይንራኸብ ነዊሕ ጌርና ኣለና። ናይ ደሓኑ ዲኻ? ደሓን እዩ። ደሃይ ግበር ኢሉካ እስኪ በልለይ። እሞ ጽንሒ፣ ክፋነወኪ። ኣበይ ጸኒሕኪ? ኣንታ ተስፊት፣ ኣነ ደኣ። ተስፊት፣ ተስፊት ኣይትበልኒ። በዛ ወስላት መልሓስካ ኣነ መዋእለይ እንዳተታለልኩ ክነብር ኣይኮንኩን። ኣበይ ጸኒሕኪ እብለኪ ኣለኹ። ካብ ገዛና ሓሊፈ ደኣ እሞ ናበይ ክኸይድ? ባዕልኺ ዲኺ ትፈልጢ? ትኸድዮ ኣነ እንታይ ይፈልጥ? ተስፊት፣ ኣባኻ ዘለኒ ፍቕሪ ማስጣይ ከይወርደካ። ጻዕዳ ልበይ ኣይተጸልሞ ግደፍ። ወረጃ ማዕዶ። ልበይ ግን ምጽላም ሓሊፍዎ ሓሪሩ እዩ ክትፈልጢ። ክሳብ መዓስ ኢኺ ኣብ ልዕለይ ኣሽካዕላል ክትጻወቲ? ወይ ክሳብ መዓስ ኢኺ ንገለ ልበይ ክትምዝምዚ ንዓኺ እየ? ዝበደልኩኻ ይቕረ በለለይ። ንኣምላኽ ጥዓሞ። ግርም እባ ናትክስ። ስራሕ ሰይጣን እንዳሰራሕኻ ስም ኣምላኽ ምልዓል። ድሕሪ ደጊም እናታለልኪ ትነብረሉ ግዜኻ ኣብቂዑ እዩ ክትፈልጢ። በዚ እከይ መጋብርኪ ክትዋረዲ ኢኺ ኣቲ ውርደተኛ። ደሓን ንሱ ተስፊት ኣጸቢቕካ ሕሰብ፣ ትጋገ ኣለኻ። ንሓንቲ ደቂቕ እውን ትኹን ተስፊት። በቃ ኣኽለኪ። ብኣፍኪ ደኣ መን ኣሎ ዝወዳደረኪ? ግብርኺ ግን ተመን። ትፈልጥዮ መንደላይ ተመን? ተስፊት፣ ናይ ትማሊ ቃላትካ ዘክር። ብዛዕባይ ጽቡቕ ዝነበረት ልሳንካ ክልተ ግዜ ተዛረብ። ኣነ ክብልሽ ኣነ። ከምዚ ምዃንኪ ዝፈልጥ ነይረ እንተዝኸውን፣ ሓንሳብ እውን ኣይምተዛረብኩን ይትረፍ ክልተ ሻዕ። ንምዃኑ ኣበይ እሞ ጸኒሕኪ ሕጂ? ገዛና። እንታይ ክትገብሪ ኸይድኪ? እንታይ ክትገብሪ ኸይድኪ? እንታይ ዓይነት ሕቶ ትሓተኒ ኣለኻ? ዝሓተኪ ዘለኹ መልስለይ። ተገምጢልኪ ንዓይ ንስኺ ትሕተትኒ። ሰላም ክብሎም ወደይ፣ ብወግዒ እኳ ምብጻሕ ተሳእኖ። ደሓን። ዝተኣከበ መጋብርኪ ሓደ መዓልቲ ክትኮስያ ኣይምሰልኪ። ኣንታ ተስፊት፣ ስለምንታይ ዘይትኸድዮም ትብለኒ ነበርካ? ወለደይ እኮ እየ ከይደ ጸኒሐ። ኣፍኪ ዕጸዊ፣ ተወሳኺ ዘረባ ኣየድልየንን እዩ። በጃኻ እባ ስምዓኒ። ዘረባኺ ጽን ኢለ ክሰምዕ ዓቕሚ የብለይን። ወይ። ትዕቢት። እኬታ። እስከ ልቲ፣ እስከ ልቲ ዓይንኺ። እዋይ! እዋይ! እንታይ ዶ ገዲፍልኪ እዩ? ሓላዊ ዓይኒ ብዙሕ ኮይኑ ምርዓው ይርክኒ ግዲ። ወይ ኣነ ተካል፣ ወይ ኣነ ተካል። ካን ከምዛ ቅርሳ ክጻወተልኪ? ደሓን እየ ትደ። እንታይ ክትድሕኒ ደኣ? ብምንታይ ገይሩ ድዩ ሃሪምኪ? ኣንቲ ንዓኺ እኮ እየ። ደንጎላ ኣጽቀጥኪ፣ ኣጽቅጥ ከኣ ተብል። እዋይ፣ እዋይ፣ ኣይ ከበሮ እንዲ ሰሪሑ ዓይንኺ። ሓቁ ኸኣ፣ ሓቁ እዩ። ደለ እንተገበረ ዝዛረቦ ስኢኑ። ንስኺ ደንጎላ ዘይትንቀሳቐሲ፣ ንሕና ኸኣ ኣባጊዕ ኮይንናሉ። ኣቲ ኣደ እንታይ ኮይንኪ? ክሃርመኒ ኢሉ እኮ ኣይሓሰቦን። ከይረኣየኒ ሃሪሙኒ። ከብቲ እንስሳ ረኺቡ በትሪ ጓስየኪ ኣሎ። ኤረ ክሳብ መዓስ ኢኺ ክትከላኸልሉ ክትነብሪ? ጽባሕ ንግሆ ህይወትኪ ምስ ኣሕለፈኪ ኸ? ስለ እዝግሄር ኢለኪ እባ ልቢ ቋጽሪ። ንሰብ እኳ እንተኽበረካ ኢኻ ተኽብሮ። ተፈርሀካ ኸኣ ትፈርሆ። ወይለከ ናትክስ እባ ጉድ ርኢና። እናተቐጥቀጥኩ ከፊኡ ንቕመጥ እየ ዝብል ሰብ ደሎ እዩ። ኣደ ናተይ ሓልዮት የዛርበኪ ከም ዘሎ ይርድኣኒ። ኩነታተይ ግን ዝያዳ ኣነ እየ ዝፈልጦ። ልዕሊ ዓቕመይ ኣይኮነን። ስለዚ ዘይምዝራብ ሓይሽ። ስቕ በሊ ትደ። ተለኺኹኒ እቲ ኣፍኪ። ኣንታ ዓባስ፣ ትዛረቢ እንተትኾኒ ዶ ደኣ ኣብዚ ከም ኣቕሓ ትበልዮ ኣለኺ? ንስኺ ስቕ ኢልኪ እየ ደማ ኣነ ስቕ ክብል? ሎምስ ሓደ እያ ደኣ ክትወልድ ኣለዋ። እምበር ዓይነይ እንዳረኣኹ፣ እዝነይ እንዳሰማዕኩ ትም ነይብል ጓል ሃይሉ። ወይለይ፣ ናይ መን ንዕቀት እቲ እዚ? ናይ እንዳ መን ድፍረት እዩ ከምዚ ገይሩ ብህይወትኪ ዝጻወት? ኣደ፣ እንታይ እሞ ክትገብሪ ደሊኺ? ዝገብሮ ባዕለይ ኣለኽዎ። ዕጥቕጥቒ ናትየ ጓል ሃይሉ። ንባዕልኺ ማዲኺ ንዓይ ኣብዚ ሕርር ከተብልኒ ኣይኮንክን። ጽባሕ ንግሆ ጋሕ ምስ በልኪ ጓለይ ጓለይ ምባል ዶ ሕሸኒ? ኣደ በጃኺ ስቕ በሊ። ኣደይ ክትመጽእ እያ ከይትሰምዓኒ። ይምጻእ ኣቲ ይምጻእ። ዘን ሰይጣን ዘይንሰን ደኣ ላምባ ኮይኑ ሓዊ ዘባርዕ መን ኣሎ? ድሕሪ ደጊም ከኣ ተሓቢኤ ዝዛረበሉ ምኽንያት የብለይን። ካብ ሓዳረይ ክትፈላልኒ ደስ ይብለኪ? ኣይ ናይ ሓዳር እቲ እዚ። ነዚ ሓዳር ደቂ ሕድርትናስ ሓዳር ክትብልዮ? ሰላምን ውርደትን እናተቐለብካ ዶ ሓዳር ኣሎ እዩ? ንዓኺ እቲ። ተሃሪመ ወይ ተጸሪፈ ኢለ ዶ ኢለኪ እፈልጥ እየ ከምዚ ጌርኪ ትዛረቢ? እስኺ እንተዘይተዛረብኪ ብዓይነይ ይርኢ ብእዝነይ ከኣ እሰምዕ ኣለኹ። ግደፍና ኣደ። ካብ ተስፊት ተፈልየ እንታይ ክኸውን ደሊኺ? ሰብ ትኾኒ፣ ሰብ ትኾኒ እቲ መዓስ ሰብ ሓስበልኪሉ እዩ። ኣድገ በቕሊ እኳ ከምዚ ጌርካ ይግዝኣ። ቁሩብ ድንገጸለን እዩ። እንታይ ከይትኾኒ ኢኺ ኸ? ናብ ኣሕዋትኪ ኸኣ ትኸዲ ንወጻኢ። ዘይብዓንተቦስ ነዚ ቆርፋድ ሓዳር እዚ ክትጥዕምዮ ኢልኪ እዩ ነቲ ናይ ኣሕዋትኪ ጠለብ ዝተሓሰምክዮ እምበር፣ ንሳቶም ደኣ ኣሽሓቶም ኣፍሲሶም ገንዘብ ሰይዶም ወረቐትኪ ሰይዶምልኪ ዶ ኣይነበሩን? ግን ድኻሞም ብላሽ ጌርክዮ፣ ኣብ ከንቱ ጠፊኡ። በቃ ኣይተልዕልለይ። ካብ ልበይ ዘውጻእክዎ ነገር ተመሊስኪ ኣይተልዕልለይ። እንታይ ደኣ ክትገብሪ ደሊኺ? ሓዳረይ ይቕጽል። ኣንቲ ኣነስ ሓሚምኪ ግዲ እየ ክመስለኒ። ስቕ በሊ ኣደ። ዘድልይን ዘየድልይን ኣርእስቲ ኣይተልዕልለይ። ተተኻኢሉኪ ዕረቕና፣ ኣይተኻኢሉክን ከኣ ኣብ ርእሲ ቁስለይ ቁስሊ ከም ዘትሪ ኣይትግበርኒ። በቃ መሓርኒ። ኦይ፣ ናትክስ እባ ኣምሕርለይ ኢልኪ ዲኺ? ተለቢምለይ ያኢ። ቀደም ዘጉሃየና ከይኣኽሎ ብጓልኪ ኣባላሽዩ፣ ካብ ትምህርትኽን መገሻኽን ኣጓናዲቡ፣ ብላሽ ገይርክስ፣ ሕጂ ኸኣ ንኻልኣይ በደሉ ክንጽመሞ? ምስ ጨዓት ተጸግዐ ቆልቋል እናነብዐ ነብር ይበሃል። ንሕናኸ ምስ ዳንደር ተጸጊዕና ክሳብ መዓስ ኢና ዒሕ እናበልና ክንነብር? ንዓኺ። ደሓን ዶ ኣርፊድኩም? ሊድያ ጓለይ። ኣቦ ከመይ ኣርፊድካ? ኣለኹ ዶ? ኣለኹ እቶ። ከመይ ኣርፊድኩም? መስገን። ዋእ። ኣንቲ ብለይቲ ዲኺ ናብዚ መጺኺ? ይመጽእ እምበር እንታይ ደኣ ክገብር? ሬሳ ጓለይ ዶ ደኣ ብኾፈይ ክጽበ ኮይነ? ግደፊ እባ ግደፊ፣ በዛ ጉዳይ እዚኣ ተካል ዘሕደርክና ኣኽለኪ። ይኣኽለኪ ትበሉኒ፣ ይኣኽለኪ ትበሉኒ። ከመይ ገይረ እዩ ዝኣኽለኒ? ክሳብ መዓስ እየ ከም ዕፉን ተሸፊነ ክኸይድ? ረእይዎ እሞ እቲ ዓይና ገይርዎ ዘሎ። ዋይ ጓለይ፣ ትረውፊ እየ። ኣንቲ ብምንታይ ገይሩ እዩ ወቒዑኪ? እዚ እየ ዝበልኩ፣ እ? ከመይ ገይረ እየ ስቕ ዝብል? ዒሕ ፍንጭሕ ኢለ ዝወለድኩ፣ ተዋሪደ ዘዕበኹ ወላዲት እንደ ግዲ። ዋይ፣ ዋይ ጉድ ርኢና። ደሓን ዲኺ ኸ? የቐንዝወኪ ዶ ኣሎ? ደሓን እየ ኣቦ፣ ቃንዛ የብለይ። ረኽሲ ከማን ካብ ዘይብለይ ከይረኣየ ሃሪምኒ። ከመይ የዒንቱ ኣይርኣያ? ብሓደ ኣፊቱሲ ካን ግስም ከብለኪ? እወ፣ እዚ እየ ዝበልኩ እኮ፣ እ? ትም በለ ክትብሉ ዘሕሰርኩምኒ። ሕጂ እውን እኮ ኣቦይ ዝበሎ የብሉን። ስቕ በሊ ጥራሕ ንስኺ። እስኺ ስቕ ኣይተብልኒ፣ ንስኺ ኣይተዛርብኒ። እታ ትግበር ከኣ ሎሚ ክትግበር ኣለዋ። ስምዑ ንስኹም፣ ጓልና ወላዲት ከም ዘይብላ፣ ወለዲ ከም ዘይብላ ኣብዚ ኣብ መሓይር ክትነብር ኣይኮነትን። እቲ ዝገብራ ቀደም ነጊርናኩም ኢና። ወይ ደኣ ምስማዕ ኣቢኹምና እምበር። ድሕሪ ሕጂ ዝመጽኣ ነገር የለን። ሞት ጥራይ። እሞ እንታይ ግበር ኢኺ ትብልኒ ዘለኺ? ዝግበር ዶ ጠፊእኩም ንዓኹም? ጓልና ንእክብ። ኣደ ስቕ ዘይትብሊ፣ ትዛረብዮ ዘለኺ ርዳእኪ ዶ ኣሎ? ይፈልጥ እየ እቲ፣ ንስኺ ደኣ ወጻዕኺ ዘይትፈልጢ ሕማቕ ዘይብቑለይ ኮንክኒ እምበር። ኣንቲ ልኽፍቲ፣ ህውኽ ህውኽ እስከ ኣይትበሊ። ካብ ታህዋኽ እንትርፎ ጌጋ ቁም ነገር ኣይርከብን እዩ። ደሓር ከኣ ናይ ነገር ወለዲ ኮይንና ከብድና እዩ ምግባር ኣቢና እምበሪ፣ ኣብ ሓዳሩ ዘይጎራፈጥ መን ኣሎ? ግደፉ እባ ግደፉ፣ እዛ ቃል እዚኣ 10 ሳዕ ከም መጉሳዕ ኣይትምለስዋ። ኣብ ሓዳር ምጉርፋጥ ከም ዘሎ መዓስ ጠፊኡኒ? ብኣና ዝሓለፈ እንድዩ። እንተኾነ ግን በዚሑ፣ በዚሑ፣ በዚሑ። እ? እዚ ወዲ እዚ ኸኣ ፈለማ ዘይሐጎሰና ሕጂ ክሕሰና ኢልካ ዘይሕሰብ እዩ። ዘይሕሰብ። እ? ህይወት ጓልናን ትንፋስ ጓልናን ነድሕን። ድሕሪ ሕጂ ዝመጻ፣ ድሕሪ ዓይና ምንካር ዝመጻ ሞት ጥራይ እዩ። ይምጻእ እቲ፣ ይምጻእ። ጀራ ወኻርያ። እንታይ ዶ ክገብረኒ እዩ? ሰላም። ከመይ ኢልካ ተስፊ? ደሓን ዶ ውዒልካ? ከመይ ኢልካ ኣነ? ሊድያ ጓለይ፣ ምሳሕ እባ ቀርብሉ ብስራሕ ምስ ወዓለ እዩ። ደሓን ክጸንሕ እየ ሓንሳብ፣ ቀስ ኢለ በልዕ። ዘይትበልዕ ዝወደይ? ደሓን፣ ደሓን። ንእሽተይ ዶ ከቕርበልካ ተስፊተይ? ተስፊት ወደይ፣ መቸም እንታይ ኣሎ መስለካ? ይቕሬታ ኣቦይ ገብረሂወት፣ እንታይ ክትብሉ ከም ዘለኹም ፈሊጠ ኣለኹ። ተዘይቀጸልኩም ሓይሽ። ኣይፋሉን ዝወደይ፣ ሰይጣን ኩሉ ሳዕ ነቓዕ እዩ ዝደሊ። በታ ንእሽቶ ነቓዕ ኣትዩ ኸኣ ነገር የጋፍሕ። ስለዚ ነቓዕኩም ክትለኩ፣ ንፋስ ከይኣትወኩም ኢለ እየ ዝወደይ። ድፍነ እንዶ፣ ንእሽቶ ነቓዕ ዘይኮነ ማዕጾ ትርሒ ዘላ እኮ ጓልኩም እያ። እ? እታ ጓለይ እንታይ ገይራትካ? እንድዒ፣ ዝገበረቶ ክትፈልጣ ሕተታ። ኣንቲ እስራኤል ቀትሪ፣ ኣብ መንጎ ዘረባ ሰብኡት እስከ ኣይትእተዊ። ክዛረብ እየ ቱም፣ ክዛረብ እየ። ጓለይ ብውጽዕታ በደለኛ ትቑጸሩ ናይ ምንትኒ? ዘመንያ ግርምቢጥ ስማይ ንዓቐብ ይብሉ። ተመሊሱ ንጓለይ መእተዊ ሰይጣን ክገብራ? ኣንቲ ትም በሊ ኢለኪ ኣለኹ። ትም በሊ፣ ትም በሊ። ኣብ ዘይ ሰይጣነይ ከይተውዕልኒ። ወይለከይ ባቆ። ትሕሸኪ ትም በሊ። ተስፊት ወደይ፣ እዚኣ ኣይትስማዓያ፣ ህውታተ እያ። እንታይ መጺኒ ህውታተ እያ ዝኸውን? ከምኡ ጌርኩም ዳ ዲል ሃብዎ። ዘይንሱ ደኣ ኣብ ርእሰይን ኣብ ርእሲ ጓለይን ዘይሽኖ ዘሎ ሕመቕኩም እዩ። ኦፋ! ኣነ ክዕርፍ እየ መጽየ። ሰላም ሃቡኒ፣ መሓሩኒ። ዝሕተት ተለኩም ሕተትዋ። ካብኡ ዝተረፈ፣ ረጊእኩምሉ ዝኽእል ዓቕሊ የብለይን፣ ትምሕሩኒ። ንዓ ስምዓና ዝወደይ፣ ንዓ ስምዓና። ንሕና ሰላም ክንፈጥር እምበር ሰላምኩም ክንዘርግ ኣይመጻናን። ሰላምና ደኣ መዓስ ሕጂ ኮይኑ? ቀደም እኮ እዩ ተዘሪጉ፣ ቀደም። ኣብ ምንቲ ምንታይ እሞ ዝዝረግ? እንድዒ። ጸላኢና ዝዘረግ። እንድዒ፣ ተዘርገሉ ምኽንያት ትፈልጡ ሕተትዋ ንዓና። ጓለይ ዘይትፈልጦ ሽግር ደኣ ወሪድዋ እምበር ትፈልጦ ጠንቂ የብላን። ሕጂ ቆርበት ዝተኸድነ ስብኢት ይኹን፣ እ? ዓይኒ ጓለይ ዝተረፎ የብሉን። ኣገልጋሊትካ ኣይኮነትን፣ ከም ኣድጊ እናተደሰቐት ትነብር። ኪዳ እሞ ክሰሳ። ከንጠልጥለካ ኪዳ እየ። ክሰሳ፣ ክሰሳ ኪዳ። ከንጠልጥለካ እየ። ኣበይ ደኣ ክተርፈካ? ሱቕ በሊ እቲ፣ ሱቕ በሊ። ንዓይ ፋልካን ጓል ዘረባ እሞ ንግደፎ። እዛ ቆልዓ ትሪኣ ኣለኻ ነብሰ ጾር እያ። ከምዚ ኢልኩም ኣብ ፍረን ዘርእን ምስ በጻሕኩምስ ህውከት እንተንገስኩም ንጥዕናኣ ጽቡቕ ዝህባ ዶ መስለካ? ካብኣ ንላዕሊ ግን ኣነ ጼረዮ ዘለኹ ዘይሕረስ ሕማም ጥንሲ ከፍእ። ኣይ እወ። ኣንቱም እንታይ ኢኹም ቀጠርጠር ትብሉ ዘለኹም? ንዒቑና እኮ እዩ ንዒቑና። ሓቁ ኸኣ ኣብ ጎኒ ጓለይ ኮይኑ ዕሕ ዝብለ ሰብ ስኢኑ። ኣንቲ ሰበይቲ ጓልኪ ክትወስድያ ትኽእሊ ኢኺ። ምኻድ ጓልኪ ንዓይ ጾረይ ምርጋፍ እዩ፣ ካልእ ከይመስለኪ። ኦፋ! ግደፊ እባ ግደፊ፣ ክንፈላሊ እኮ ኣይመጻናን። ኣቲ ኣደ በጃኺ እባ ስቕ በሊ። ስቕ በሊ ኸኣ እስኺ፣ መሰቓስቕ ሓዝኪ። እንታይ ዶ ክገብረኒ እዚ? ቀደም መጉሃየ፣ ሕጂ መጉሃየ። እዋይ። ስማዕ እስኪ፣ ሊድያ ምስ ተስፎም ጽቡቕ ዘሎ ኣይመስለንን። ኣብቲ ገዛና ቲሒም ቲሒም ይብላ ነይረን። ክሳብ ክንድዚ ጎረባብትና ከም ዘይጠዓማ ምዝራበን ኣነ ከይፈለጥክዎ። ኣነ እውን እኮ ኣይፈለጥክዎን። ደሓር ከኣ ተስፎም ሓዳር ገፊሑ በልኩ እምበር፣ ኣብ መንጎኦም ዘይምቅዳው ከጋጥም ኢለ ሓሲበ ኣይፈልጥን። ኣነ እውን ገሪሙኒ እዩ ዘሎ። ቢራ። ኣነ እውን ገሪሙኒ እዩ ዘሎ። ካባና ሓሊፉ ካልእ ሰብ ክሰምዖ ኣይምተገበአን። ደሓር ከኣኒ ንዓና ከማኽረና እኮ ኢኻ ትጽበዮ። ኣታ ወዲ፣ ሰብ ኣብ ሓዳር ምስ ኣተወ ዘጥርዮ ሚስጥር ኣለዎ። ስለዚ ዘይነገረና ኢልና ንሓመሉ ምኽንያት የለን። ተነገረና ጽቡቕ፣ ኣይነገረናን ከኣ ክሳብ ግዜኡ ዝበጽሕ ከም ዘይፈለጥካ ኮንካ ምኻድ እዩ። ኖ፣ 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 ሰሌ። ንሊድያ እኮ እዩ ዝኸፍኣ። ሊድያ ተነቃፊት እያ። ብርግጽ ትጽመም እያ። ኩሉ ነገር ኣብ ከብዳ ጼራቶ ስለ ትኸይድ ግን ቀልጢፋ ትጽምሉ፣ ተስፋ ትቖርጽ። ከምኣ ኸኣ ጥዑይን ቅኑዕን ሰብ ዘሎ ኣይመስለንን። ሰሌ፣ ናይ ካልእ ክጽመሞ እኽእል እየ። ናይ ሊድያ ነገር ግና ዓቕሊ ዘግዝኣኒ ኣይኮነን። ልዕሊ ዝኾነ ሰብ ቃንዛኣ ስምዓኒ እዩ። ስለዚ ብኣግኡ እቲ ጌጋ ኣብ መን ከም ዘሎ ፈሊጥና ፍታሕ ከነናድየሉ ዝሓየሸ መስለኒ። እምበር ንሕና ጓኖት ንኾነሉ ጉዳይ ፈጺሙ ይረኣየንን እዩ። ጽቡቕ ኔርካ፣ ግን ተስፎም ፍቓደኛ ኮይኑ እንተዘይተረኽበኸ? ኖ፣ ኖ። ንዓኣ ንበይና ረኺብና ዘይነዘራርባ። ግን ከኣ ንዓኣ ንበይና ምዝርራብስ ኣኻሊ ይመስለንን። እሞ ደሓን፣ ረኺብካ ዘራርባ እሞ እቲ ዘሎ ሓብረኒ። ኦኬ፣ ወይ ንገዛኣ ክኸይድ ክፍትን እየ፣ ወይ ከኣ ተሌፎን ደዊለ ደሃይ ክገብር እየ። ኦኬ። ጓል ይኽለል ነብሰይ ከም ብጽእቲ ከም ትቕበለክ ምግባረይ ብዙሕ ወጺዐ። ጓል ኣይኮንኩን ዲኻ ትብለኒ ዘለኻ? ሽርሙጥና ግን ኣብ ጓል ምዃንን ዘይምዃንን ዝውሰን ኣይኮነን። እዚ ዘይምስትውዓለይ ንልበይ ሎሚ ተጋሂዱሉ። ጓል ኢኺ ኢለ ኣምሊኸኪ። ንስኺ ግን ዝለመድክዮን ዘቐመጥክዮን ነይርኪ። እንታይ እየ ገይረኪ? ካብ ፈለማ ኣይደልየካን እየ ምባል ኣይምበለጸክን? ዝመሓልኩሉ መጽሓፍ ዝጠቃዕክሉ ኪዳን ትምራስሒ። ምስ ካልእ ከ ዘይከውን ብገዛእ ዝፈትዎን ዘፍቅሮን ዓርከይ። ትጋገ ኣለኻ። ይትረፍ ከመራስሓካ ኣብ ኣፍ ደገ ፈተና እውን ኣንቢረ ኣይፈልጥን። I'm sorry። ከምዚ ከእምን ዝኽእል ልሳን ኣለኪ። ተላጊጽኩምለይ። ዓመታት ዝሓለምኩሉ፣ ንዓመታት ክሃንጾ ዝጸናሕኩ ናይ ዘይተንበርካህነት እምነት ሃደሽደሽ ኢሉ። ዕድመ ንዓኺ፣ ዕድመ ከኣ ንፈተውትኺ። ኦኬ።